ሰላም ክቡራት ተኸታተልቲ እዚ ቻነል፣ ከመይ ኣለኹም? ከመይ ትኾኑ? ኣብዛ ቻነል ሳብስክራይብ ክትገብሩ እናተመነና ንሎሚ ዝተዳለወ መደብ ሒዘልኩም መፂአ ኣለኹ። ሰናይ ምክትታል። ሽዱሽተ መሰረታውያን ሕግታት ኣብ ኣጠቓቕማ ሞባይል። ቀዳማይ፣ ናይ ሞባይልና ቻርጀር ዝተፈለየ ይኹን። ብሓንቲ ኣዳፕተር ሞባይልን ታብለትን ወይ ካልእ ኤሌክትሮኒካዊ ኣቕሓ ቻርጅ ምምላእ ኣወግድ፣ ምኽንያቱ ዝተፈላለየ ዓቐን ሓይሊ ክህልዎ ስለ ዝኽእል። ልዑል ዓቐን ኤሌክትሪክ ኣብ ዝተናውሐ ግዜ ንኣቕሓኻ ከበላሹ ይኽእል እዩ። ካልኣይ፣ ሞባይልካ ሙሉእ ለይቲ ኤሌክትሪክ ኣይትምልኣያ። ሞባይል ሙሉእ ለይቲ ኣብ ኤሌክትሪክ ሰኩዕኻ ምሕዳር ቁኑዕ ኣይኮነን። ልዕሊ ንቡር ዋዒ ክፈጥርን ዕድመ ባተሪ ድማ ክሕፅርን ይኽእል። ብዝተኻእለ መጠን ኣብ ዘይደቀስካሉ እዋን ቻርጅ ክትገብራ ተመራጺ እዩ። ሳልሳይ፣ ባተሪ መዓስ ከም እትቕይር ፍለጥ። ሞባይልካ ኣብ ሓፂር እዋን ባተሪ ክትውድእ እንተጀሚራ፣ ባተሪኣ ሓቢጡ ከይከውን ፈትሽ። ነዚ ንምግባር ባተሪ ኣውፂኻ ኣብ ጸፊሕ ነገር ኣቐሚጥካ ኣዝውራ። ብዘይ ጸገም እንተኾሊላ ሓቢጣ ዕድሚኣ ድማ ኣብ ቂዓ ማለት ስለ ዝኾነ ብኻልእ ክትትክኣ ይግባእ። ራብዓይ፣ ብቕዓቱ ዘይተረጋገጸ ባተሪ ኣይትጠቀም። ወትሩ ባተሪ ንኽሽየጥ ኣብ ዝተፈቐዶ ትካል ወሃቢ ኣገልግሎት ዓድግ። ስም ይኹን መለለዪ ዘፍረዮ ትካል ዘይብሉ ባተሪ ኣይትጠቀም፣ ምኽንያቱ ናይ ድሕነት መምርሒታት ዝሓለፈ ምዃኑ ክትፈልጥ ስለ ዘይትኽእል። ብሓፈሻ ብዋግኦም ሕስር ዝበሉ ተመሳሳሊ ኣማራጺታት ብብቕዓት እውን ትሕት ዝበሉ ክኾኑ ስለ ዝኽእሉ ኣቕሓኻ ንኸይተበላሹ እንተዘይተጠቀምካሎም ዝሓሸ እዩ። ሓምሻይ፣ ሞባይል ቻርጅ እናገበርካ ኣይትደውል። ሞባይልካ ቻርጅ ኣብ ትገብረሉ እዋን ደወል ኣወግድ፣ ምኽንያቱ ክልቲኦም ንጥፈታት ሙቐት ስለ ዝፈጥሩ። ስለዚ ከም ኣማራጺ ገመድ ኣልቦ መስምዒ ተጠቀም። እንተዘይተኻኢሉ ድማ ክሳብ እትመልእ ብዓቕሊ ተጸበ ወይ እውን ኣብ መምልኢኣ ቻርጀር ፈሊኻ ተጠቀም። ሻድሻይ፣ ሞባይል ብዋየር ኣይተንጠልጥላ። ሞባይልካ ኣብ ሶኬት ኣእቲኻ ኣብ ኣየር ኣይተንጠልጥላ። ከምዚ ምስ ትገብር ኣብ ቆፎኻ ዘሎ ኤሌክትሪክ ዝቕበል ኣካል ክህሰ ወይ ድማ ክበላሾ ይኽእል። ስለዚ ብጥንቁቕ ኣተሓሕዛ ድሕነት ሞባይልካ ሓሉ።